መርሓባ የሕዋተይ፣ ሎሚ ከኣ ኣገዳሲ ኣርእስቲ ሒዘልኩም መፅየ ኣለኹ ብዛዕባ ደቅና። ደቅና ማለት መጻኢና ማለት እዮም። ከምኡ እዩ ዝርድኣኒ ንዓይ። ሕጂ ከዓኒ ብዙሕ ግዜ ንሰምዕ ኢና፣ ደቅና ወይ ደቆም ተወሲድዎም ወይ ጓሎም ተወሲዳ፣ ወዶም ተወሲዱ ንሰምዕ ኢና። ብጣዕሚ ንሓዝን ኢና፣ ኩላትና ይስምዓና እዩ፣ እዚ ፍሉጥ እዩ። ሕጂ ግን እቲ ሕቶ ዘሎ እንታይ ኢና ክንገብር ንኽእል? ከመይ ጌርና ቅድሚ ከምኡ ምፍጻሙስ እንታይ ክነማልእ ኣለና ክንብል ኣለና? ወይ ድማኒ ምስ ወሰዱልና ኸ እንታይ ክንገብር ኣለና? ወይ ድማ ኣብ ጥርጣረ ወይ ኣብ መርመራ ከለና ከዓ እንታይ ክንገብር ኣለና? እዚ ኢታት እዩ እቲ ሕቶ ንዓይ። ሕጂ ብጠቕላላ እቲአን ኣገደስቲ ነጥቢ ጥራይ ዘምፃልኩም፣ እቲ ቪድዮ ከይነውሕ ግን ንመጻኢ ኣነ ናተይ ሓሳብ ክገልጸልኩም ክፍትን እየ። ከምኡ ከዓ ካልኦት እንድሕር ተሳቲፎም ደስ ይብለኒ። በርከ ኩሉ ግዜ ኣብ ኢንተርነት ድዩ ዩቲዩብ ድዩ ኣብ ዝኾነ ኣብዚ ሶሻል ሚድያ ከምዚ ተፈጺሙ፣ ከምዚ ተፈጺሙ ትሰምዕ፣ ትሓዝን። ግን እንታይ ኢኻ እሞ ክትገብር? ወላ ሓደ ማለት ሱቕ ሱቕ ኢኻ ትብል። ሕጂ ግን ከም ንሕብረተሰብ ስኒ ንኩላትና ግን የሕዝነና እዩ፣ ንኩላትና ከዓኒ ይምልከተና በሃሊት እየ። እዚኦም ቆለውዕ ዝጠፍኡ ዘለዉ ስኒ እንድዒ ኣነ ከምኡ ቪድዮ እንድሕር ርእየስ ብጣዕሚ እየ ዝርበሽ። መቸም ሕጂ እንታይ እዩ ብጠቕላላ ክንብል ዘለና? እቲ ሕብረተሰብና ናይ ካልእ ጌጋ እንድሕር ሪኡ ኣነ ዝብል ቅድሚ ዝኾነ ምፍጻሙ ንበሎ ሕጂ ክንዛረብ ኣለና በሃሊት እየ። ጌጋ እንድሕር ርኢና ኣብ ካልኦት ሰባት፣ የዕሩኽትና ድዮም መሓዙትና ድዮም ወይ ብጠቕላላ ጥቓና ዘለዉ እንድሕር ጌጋ ኣብ ሓበሻ ርኢና ክንዛረቦም ኣለና፣ ክንነግሮም ኣለና። እቲኣ ኣደ ትጋገይ እንድሕር ኣላ ገለ እንድሕር ርኢና ኣብ ዘይከውን ምስቲ ቆልዓ ንኣብነት ገሊአን ኣብ ባር ይኸዳ ወይ በብዓይነቱ ኣሎ። ኣብዚ በብሓደ ክብል ኣይደልን እየ፣ ከማን ኣገዳሲ ኣይኮነን። ዝኾነ ጌጋ እንድሕር ርኢና ክንነግሮም ኣለና። እዚ ትገብርዮ ዘለኽስ ጽቡቕ ኣይኮነን። በርከ ናይ ጠብሎቕ ጠብሎቕ ኣይኮነን እዚ ይብል ኣነ። እንድሕር ንሕና ዘይነገርና መን ደኣ ክነግራ? ንፈልጥ ኢና ከዓ እንታይ ኮንሴኩዌንስስ ከም ዘምፅእ እዚ ኢታት ኣካይዳ። ሕጂ እንድሕር ነጊርካያ ግን ብውሕዱስኒ ፈሊጥ ኣላ። ኦፍ ኮርስ ደስ ኣይብላን እዩ ዝኸውን፣ ግን ብትሕትና ክንዕርመን ኣለና። እቲአን ከምኡ ዝገብራ ወይ እቲኦም ኣቦታት ከማን እንተተጋግዮም ማለት እዩ። ብጠቕላላ እየ ዝዛረብ ዘለኹ። ሕጂ እቲ ምውሳዶም መንግስቲ ሓቂ ሓይሽ ብዘይ ምኽንያት ኣይኮነን፣ ብዘይ ምኽንያት ኣይኮነን። እዚኣ ርግፀኛ ወሲዶም ፅቡቅ ገይሮም ማለተይ ኣይኮነን፣ ምኽንያት ግን ኣሎ። ብዙሕ ግዜ ግን እንታይ ኢኻ ትሰምዕ ድሕሪኡ? እዚኦም ርጉማት መንግስቲ፣ እዚኦም ርጉማት ጸዓዱ። ናይን እንታይ እሞ ርጉማት ገይርዎም? እሳቶም ስርሖም እዮም ዝሰርሑ ዘለዉ፣ እቲ ሕጊ እዮም ዘኽብሩ ዘለዉ። እዚ ሓቂ ሓይሽ ናይ ቪክቲም ማይንድሴት እዩ። ገይሮም ማለትኒ ንኻልእ ሰብ ትኸሶ ኣለኻ፣ ናትካ ከይኣረምካ ነቲ ሰብ ትኸሶ ኣለኻ። ናይን ርጉማት ኣይኮነን። ሓቂ ሓይሽ እቲ ሕጊ ብርቱዕ እዩ ኣብ ቆለውዕ። ቆለውዕ እንታይ እዩ ዝብል እቲ ሕጊ ብጠቕላላ? ቆለውዕ ክስታይ ክገብሩ ክቃለሱ ይክእሉን እዮም። ማለት እንታይ ዝበሃል፣ ክቃለሱ ይክእሉን እዮም። ሓይሊ የብሎምን ማለት እዩ ብሓፂሩ ያ። ስለዚ እቲ መንግስቲ ስኒ ናቶም ጠበቓ ማለት እዩ ብቲ ግዜ እቲ። እቲኦም መንግስቲ ከዓ ዝኾነ ነገር እንድሕር ክፉእ ሰሚዖም ናይ ሓደ ፋሚሊ ወይ ሪኦም ሓንሳ ሓንሳ ከይረኣዩ ከማን ምስምዖም ጥራይ በቃ እንታይ ዝብል እቲ ሕጊ ሓላፍነት ኣለዎ እቲ መንግስቲ። እቲ መንግስቲ እቲኦም ኣብቲ ቤት ፅሕፈት ዝሰርሑ ሰባት ሓላፍነት ናቶም፣ እሳቶም እዮም ዝሕተቱ። እቲ ቆልዓ ገለ እንድሕር ኮይኑ ድሕሪ እቲ እሳቶም ምፍላጦም እቲ ኩነታት ኣብቲ ገዛ ዘሎ እቲ ሰብ እዩ ዝሕተት ኣብቲ ገዛ። ስለምንታይ ሱቕ ኢልኩም እንዳሰማዕኹም? እዝን እዝን ትፈልጡ ነርኩም፣ እቲ ቆልዓ ግን ኣብቲ ገዛ ሓዲግኩሞ እዮም ዝበሃሉ። እሱ እዩ እቲ ጸገም። እሳቶም ከዓኒ ውሕስና ክህቡ ስለ ዘይክእሉ፣ ማለት ኣብቲ ግዜ እቲኣ ኣዲኡ ዘይጥዒቲ ኮይና ትርድኦ ማለት እንድዩ፣ ወይ ዘይጽቡቅ ጌራ ዘይትሕዞ፣ ሽዑ ቀልጢፎም ይወስድዎም። ኣብ ገሊኡ ዓዲ ግዜ ይህቡኻ እዮም። እዚ ኸማን ብጣዕሚ ይፈላለዩ። ብሕልፊ ኣብ ጀርመን ኣብ ገሊኡ ከባቢ ብጣዕሚ ተረርቲ እዮም። እንድሕር ወሲዶምልካ ኸማን ከም ዘይትመልሶም እዩ ዳርጋ ከቢድ እዩ ክትመልሶም። ኣብ ገሊኡ ከዓ ግዜ ይህቡኻ። ግዜ ክህቡኻ ክብለኩም ከለኹ፣ ብኻልእ ክሕግዙኻ ይፍትኑ። እቲ ጸገም ዘሎ ኣብቲ ገዛ ምስቲ ቆልዓ ክፈትሕዎ ይፍትኑ። እዚ ከዓ ዝበለጸ እዩ ንኹላትና። ግን ሽዑ ከዓ ንክትእረም ኣለካ። ክላእ እዚኦም ደኣ ደሓን፣ ይመላለሱን ኣለዉ፣ ይከታተሉን ኣለዉ፣ ግን እንታይ ሞ ከይረኽቡሎ ኢልካ ሸለል ክትብል የብልካን። እዚ ኢታት ከማን ኣሎ። ድሕሪኡ ሸለል እንድሕር ኢልካ ከዓነ ክገርመካ የብሉን እቲ ቆልዓ እንድሕር ተወሲዱ። ስለዚ ብጠቕላላ ግን ክብሎ ዝደሊ ኣነ እንታይ እዩ፣ ቀዳማይ ነገር ኣነ እንታይ ደስ ምስ በለኒ፣ ብዙሓት ሓበሻ ንባዕሎም ከም ፍሌገ ኤልታን ማለት ስኒ ኣብ ክንዲ ናብ ፃዓዱ ዝኸዱ እቲኦም ቆለውዕ ብውሕዱ ናብ ናይ ሓበሻ ፋሚሊ እንተዝኸዱ ደስ ምስ በለኒ። ኣነ ኣይኮንኩን ከዓ ወሳኔት፣ ግን ክትምዝገብ ትኽእል ኢኻ፣ መሰል ኣለካ። ከም ሓበሻ ክትምዝገብ ትኽእል ኢኻ እንድሕር ዓቕሚ ኣለካ። እዚ እንታይ እንታይ ክትማልእ ከም ዘለካ ሕጂ ኣብዚ ኣይምፆን እየ። እቲ ሰብ ከምኡ ዘገደሶ ከማን ክምዝገብ ከሎ ክነግርዎ እዮም ድሓን። እዚ ግን ኣገዳሲ ይብሎ። ብዝያዳ ኤርትራውያን ፋሚሊ፣ ንሕና ቆልዓ ክንቅበል ንኽእል ኢና እንድሕር ሓደ ቆልዓ ከምዚ ኮይኑ ዝብሉ እንድሕር ኣለዎ፣ ፅቡቕ ነይሩ። በርከቲኦም ቆለውዕ ብውሕዱ ናብ ካልእ ኣይከዱን ኣለዉ፣ ኣይጠፍኡን ኣለዉ ጨሪሾም። ዝበለፀ ከዓኒ ግን ስድራ ቤት ሕጂ ንኣብነት እንድሕር ሓንቲ ኣደ ፀገም ኣለዋ፣ እቲኦም መንግስቲ ከዓ ይከታተልዋ ኣለዉ። ኣነ እንታይ ምስ በልኩ ኩሉ ግዜ፣ እንድሕር ዘይከታተልዋ ኣለዉ ከማን ብሕልፊ በይና እንድሕር ኮይና ኣብዛ ዓዲ፣ ሓትነ የብሎም፣ ኣሞ የብሎም፣ ኣኮ የብሎም፣ ሓወቦ የብሎም፣ ብዙሓት ቆለውዕ መሳኪን፣ ብሕማም ከማን ገለ ክትከውን ትኽእል እያ እቲኣ ኣደ። ስለዚ ኩሉ ግዜ ኣነ እንታይ ምስ በልኩ ቅድሚ ኩሉ፣ ወይ፣ ክስታይ ክምዝገቡ ኣለዎ። ሓደ ፋሚሊ ካብቲ ገዛ ከም መተካእታ ናይ እቲኣ ኣደ እንተገለ ኮይና ገለ ክምዝገቡ ኣለዉ። ከም ኣሎ ክትምዝገበሉ ትኽእል፣ ኣብቲ ዩግንድ ኣምት እዩ ክትሓቱ ትኽእሉ ኢኹም። በቃ ኣነ እንድሕር ገለ ኮይነ ወይ ንዓይ እንድሕር ስኢንኩምኒ ብስልኪ ኩሉ ግዜ እዚኣ ሰብ እዚኣ እያ ትድወል። ብርከ ክንደይ ኣዴታት ኣለዋ በይነን ዘዕብያ። እዚኣ ኣደ በይና ትዕቢ ገለ እንድሕር ኮይና ስኒ እቲ ኣቦ ኸ ኣብዚ ዓዲ ጀርመን እንድሕር ዘየለ ዓዲ እንግሊዝ ኣሎ ወይ ኣብ ገለ ኣሎ ብዙሕ ፋሕፋሕ ኢሉ እዩ ዘሎ እቲ ሰብ ኖ። ሕጂ እንታይ እዮም ዝኾኑ እቲኦም ቆለውዕ? ሓንሳ ሓንሳ እኳ ኸማን፣ እቲ ህይወት እዩ ዝግድደካ ማለት ስኒ፣ ብሓደጋ ድዩ ብሕማም ድዩ ገለስ ብዙሕ ክፍፀም ይኽእል እዩ። ቆለውዕ እንድሕር ኣለካ ከዓስ፣ ኣቐዲምካ ኸማን እዚ ኢታት ኦፍ ኮርስ ክትሓስበሉ ይትደሊን ኢኻ። ከምኡ ክትሓስብ ኩሉ ግዜ ከቢድ እዩ ማለት ፅቡቅ ከለካ ኣብዚ ፅቡቅ ዘለካዮ ግዜ ከምዚ ክትሓስብ ፅቡቅ ኣይኮነን። ግን ከምኡ ክንገብር ክንፍትን ኣለና በሃሊት እየ። በርከ፣ ያ እንተወሲዶሞም ከማን ስኒ ብውሕዱ ናበይ ከም ዝኸዱ እቲኦም ቆለውዕ ናብ ዝፈልጥዎ ቀሊል ኣይኮኑን። እቲኦም ቆለውዕ ናብቲ ካልእ ስድራ ቤት ክኸዱ ከለዉ ዘይፈልጥዎ ብጣዕሚ ስትረስ እዩ፣ ትራውማ እዮም ዘሕልፉ ንሳቶም። ኣቦኦምን ኣዲኦምን ዝለመዱ ወይ ኣዲኦም ጥራይ ዝለመዱ ቀሊል ኣይኮነን ካብ ሎሚ ንፅባሕ ናብ ካልእ ስድራ ቤት ክኣትዉ። ስለዚ ስኒ እዚኢታት ክንሓስበሉ ክንፍትን ኣለና። ድማ ካልእ መዓልቲ ከዓኒ ኣብቲ ጥርጣረ እንድሕር ኣለኹም ኣለኽን፣ እንታይ እንታይ ክንገብር ከም ንኽእል፣ ከቕርበልክን ይደሊ እየ። ብጠቕላላ ከዓ ክንብል ንኽእል ኣብዚ እዋን እዚ፣ እዚ ፋሚሊ ኣብ ጀርመን ሕጂ ንኣብነት ይፈልጥ እየ፣ ኦርጋኒዜሽን ከማን ኣለዉ ዝፈልጦም፣ ከምኡ ዝያዳ ዝደልዩ ኣብዚ እዋን እዚ ፋሚሊ ዝወስዱ ስድራ ቆለውዕ ጎዲሎም ኣለዉ፣ ውሒዶም ኣለዉ። ከም ቀደም ኣይኮኑን። ቀደም ብቐሊል እዩ ነይሩ ፋሚሊ ክትረክብ። ሕጂ ግን እቲ ሰብ ስትረስ ገለመለ ናይ ናቱ ህይወት ስለ ዘለዎ ብጣዕሚ ከቢድ እዩ ከማን ፋሚሊ ክትረክብ። እቲኦም ክወስዱ ዝደልዩ ቆለውዕ ከማን ገሊኦም ሓደ ቆልዓ ጥራይ እየ፣ ገሊኦም፣ ከምዚ ዓይነት ቆልዓ ጥራይ እየ፣ ክንደይ ክስታይ ኣለዎም፣ ውሽ፣ ማለት ናቶም ትምኒት ፍሉይ ኣለዎም። ስለዚ ስኒ እቲኦም ደቅና ከማን ስኒ ኣበይ እዮም ዝወድቁ ዘለዉ ኣይንፈልጥን ኢና። ማለት ስኒ ቀዳማይ ነገር ክልተ ሰለስተ ኣሕዋት እንድሕር ኮይኖም ፋሕፋሕ እዮም ዘብልዎም። እዚ ከማን ዓብ ገበን እየ ዝብሎ። ብሓንሳብ ክዓብዩ ይክእሉን እዮም። ፐርከ ሓደ ፋሚሊስ ሓደ ቆልዓ ጥራይ እያ ትደሊ እምበር ክልተ ሰለስተ ብሓንሳብ ክወስዱ ይክእሉ ኣይደልን እዮም። እዚ ከማን ብጣዕሚ የደንግፁ። እቲኦም ቆለውዕ ምስ ኣሕዋቶም፣ ካብ ኣሕዋቶም ምፍልላይ፣ ካብ ኣዲኦም፣ ካብ ኣቦኦም። ስለዚ ስኒ እንድዒ ከቢድ እዩ። እንተተኻኢሉ ኣባና እንተዝተርፉ ከም ገለ እቲኦም ፋሚሊ ዓቕሚ ዘለዎም እንተዝምዝገቡ በሃሊት እየ። እንተተኻኢሉ። ማለትስ ዝበለፀ ቆልዓ ምስ ኣቦኡን ኣዲኡን ክዓቢ እንድዩ። ተፈፂሙ ግን ከዓ ምቕራብ ከም ሕብረተሰብ ስኒ መገዲ ክንደሊ ኣለና። ንሕና ከማን ስኒ ቅሩባት እንተንኸውን ዝበለፀ ምስ በልኩ፣ በርከ እንድሕር ወሲዶሞም ናብ ፃዓዱ ፋሚሊ እትዮሞም ከዓ ቀልጢፎም ኣይውፅዎም እዮም። ኖ፣ ኖ፣ ለሚዲኡ ኢንቴግሬሽን ገይሩ እቲ ቆልዓ መሊሱስ ትራውማ ክሕልፍ ኣይደልን እዩ፣ ይኣብዩኻ እዮም። ስለዚ ስኒ፣ እዚኢታት ኣገዳሲ ይብሎ። ከምኡ ከዓኒ እቲ ካልእ ከምፃልኩም ክፍትን እየ። ካልእ ከዓኒ እዚ ናይ ክስታይ ባ ከዓ ብዙሓት ሓበሻ እንታይ ይመስሎም ሕጂ፣ ኣነ ብዙሕ ዝረኣኽዎ ማለት እዩ። ዋይ ምስ ጸዓዱ ምስ ሓሻ ወይ ምስ ሓሾ እዚ ቆልዓ ኡፍ ካብ ምስዚኦም ስድራ ቤት ገለ ትሰምዕ ኢኻ ያ ኣሎ። ሕጂ እዚ ግን ልክዕ ኣይኮነን። ከመይ ገይሩ ምስ ጸዓዱ ይሕሾም? ከመይ ገይሩ ኣይከውን እዩ? ምስ ኣቦኡን ኣዲኡን እዩ ዝበለጸ ቀዳማይ ነገር። ካልኣይ ነገር ከዓኒ ጋራንቲ የብልናን ኣብቲኦም ናይ ጸዓዱ ዝኣትዉ ጋራንቲ የብልካን። ኦኬ ይምርመሩ እንዲዮም ብመንግስቲ፣ ግን እመኑኒ ክንደይ ኬስስ ከ ኣሎ ብጽቡቕ ዘይተሓዙ ክንደይ ኬስስ ኣለዉ። እመኑኒ ኣለዉ። ከማን ከምጻልኩም ክእል እየ ካልእ መዓልቲ እንድሕር ደሊኹም ኣሎ። ስለዚ 100 ካብ 100 ክፈልጥዎም ኣይክእሉን እዮም። ሕጂ ካብ ሽግር ዘለዎ ስድራ ቤት ኣውፅኦሞም ስን ናብ ሽግር ዘለዎ ስድራ ቤት እቲኦም መንግስቲ ከዓ ኩሉ ክፍትሽዎ ኣይክእሉን እዮም። ተረዲእኩምኒ? ስለዚ ስኒ ንሕና ከምኡ ክንብል የብልናን። ናብ ሓደ ፋሚሊ እንተዝወስዱ ንሕና ክንወስዶም ኣለና ደቅና። ስለምንታይ ከ ናብ ካልእ ክኸዱ? እንድዒ እንተተኻኢሉ ምስ ኣቦኦምን ኣዲኦምን ዝበለፀ። ግን ንሪኦ ኣለና እቲ ኩነታት ንሪኦ ኣለና። ብዘይ ምኽንያት ከ ኣይኮነን ዝውሰዱ ዘለዉ። ነዚኦም ዓዲ ከዓ ክንከሶም ኣይንኽእልን ኢና በሃሊት እየ። ኦኬ ኣብ ገሊኡ ቦታ ብጣዕሚ ቀልጢፎም ይውስኑ። ኣነ ከማን ኣይድግፎን እየ እዚ። ግን ስለምንታይ እዮም ከምኡ ዝገብሩ ገለ መለ ከማን ካልእ መዓልቲ ከብርሃልኩም እየ። እዚኣ ቪድዮ ከይነውሓትና ኣነ እዚአን ሰለስተ ነጥቢ እየን ኣገደስቲ ንዓይ። ረጂስታ ግበሩ በጃኹም። ዝኾነ ሓፍትኹም ሓውኹም ትኣምንዎ ሰብ፣ በይንኹም ዲኹም ትዕብዩ ወይ ምስ ካልኣይኩም ኣገዳሲ ከማን ኣይኮነን። ኩሉ ግዜ እቲ ቆልዓ ኣበይ ከም ዝኸይድ ንስኻትኩም ድሕር ዘየለኹም ኣገዳሲ እዩ ይብል። ካልኣይ ነገር ከዓኒ እንድሕር ተኻኢሉ ካልኦት ፋሚሊ ንመዝገብ ኩላትና እንተተኻኢሉ እቲ ዓቕሚ ዘለዎ እንታይ እንታይ ከም ዝሓቱ ከዓኒ ካልእ መዓልቲ ከምጻልኩም ይኽእል እየ። ብዝያዳ እንድሕር ደሊኹም ግን ክትሓቱ ከዓ ትኽእሉ ኢኹም ከምኡ ኢንተረስት ዘለኩም ማለት እዩ። ኩሉ ብዚ ከቕርቦ ከማን እቲ ሕቶ ጥራይ እየ ክምልስ ኣነ ዝኽእል ፐርከ ማለት እቲ ሓሲበዮ ዘለኹ ብዙሕ ፕሮግራም ስለ ዝኾነስ እንድሕር ሓደ ክልተ ሰብ ጥራይ ሓደ ሕቶ ከም ዝሕቶ ኣለዎ ብዙሕ ኣገዳሲ ኣይኮነን። ግን ንመጻኢ ክትሓቱ ትኽእሉ ኢኹም። ኣብ ዩግንድ ኣምት ድዩ ገለ ኣነ ዓቕሚ ኣለኒ እንታይ እንታይ ወይ እንታይ እንታይ ከማልእ ኣለና ኣብ ኢንተርኔት ከማን ይርከብ እዩ ኩሉ። መቸም እንድሕር ደሊኹም ክቕርበልኩም ይኽእል እየ። ንሕና ግን ደቅና ንኣክብ እንድዒ ንዓይ ብጣዕሚ እዩ ዘሕዝነኒ። ያ ብዙሕ ግዜ ከማን ብጣዕሚ እቲ ኬስ ንሰምዖ ኣብ ዩቲዩብ ዝረኣኽዎ ኩሉ ግዜ ይዝክሮም። ይገርመኩም ብዙሕ ኢና ሰሚዕና ዘለና ክሳብ ሕጂ ኖ ኮንታክት ይህልዎም ምስ ስድራ ቤቶም ወይ ምስ ዝኾነ ቤተሰብ ገለ ምሽ ኣለኩም። በርግብ ዝኾነ ቤተሰብ ኣለዎም፣ ግን እቲ ቤተሰብ ከዓ ኣብ ርሑቕ ይህሉ። እሱ እዩ እቲ ጸገም። ሕጂ እቲ ቤተሰብ ኣብ ካናዳ ወይ ኣውስትራልያ ወይ ኤርትራ እንድሕር ኣሎ ስኒ እንታይ እዩ ክዓብሰሎም እቲኦም ቆለውዕ? ስለዚስ እንድዒ መቸም ኣገዳሲ እዩ እቲ ሰባት ክምዝገቡ ቤተሰቦም ድዩ ዝኾነ ከም ዘይጠፍኡ እትዮም ቆለውዕ። ቅድሚ ኩሉ ከዓኒ እቲ ዝኾነ ከዓኒ ጌጋ እንተለና ከዓ ቀልጢፍና ንኣርሞ። ቆለውዕ እንድሕር ኣለውና ማለት እዩ። ጌጋ ኣለኩም እንድሕር ኢሎምኻ መጀመርያ ኣጠንቂቖምኻ ሲሪየስ ንውሰዶ። እዚ ከዓ ክብለኩም ይደሊ። ሰሰናዩ ትምንየልኩም። ባይ።